መስትያት ቤትና። እቲ ንኣዋርሕ ፈኸም እናበለ ናብ ዝኸፍአ ደረጃ በጺሑ ዝነበረ ሓርፋፍ ዝምድና ኣሜሪካን ኢራንን ሎሚ ናብ መጥቃዕቲ ተሰጋጊሩ ኣሎ። ኣሜሪካ ናይ ኲናት መራኽባን ነፈርታን ናብ ከባቢ ኢራን ክትልእኽ ድሕሪ ምቕናያ፣ ሎሚ 28 ለካቲት 2026 ምስታ እምንቲ መሓዛኣ እስራኤል ብሓባር ኣብ ልዕሊ ኢራን መጥቃዕቲ ከም ዝፈጸመት ይግለጽ ኣሎ። ኣብ ኢራን ንርእሰ ከተማ ቴህራን ሓዊስካ ኣብ ዝተፈላለያ ከተማታት እታ ሃገር ሎሚ ቀዳም ንግሆ ፍንጀራታት ተሰሚዖም። እስራኤል ቅድመ ምክልኻል ዝበለቶ መጥቃዕቲ ኣብ ልዕሊ ኢራን ከም ዝፈጸመት ድሕሪ እቲ መጥቃዕቲ ሓቢራ። ሚኒስተር ምክልኻል እስራኤል ከኣ ኣብ መላእ እታ ሃገር ፍሉይን ቀዋምን ኣዋጅ ህጹጽ እዋን ኣዊጁ። ኣብ ኢራን ብዘይካ ሰፊሕ ወተሃደራዊ መጥቃዕቲ ካልእ ሳይበራዊ መጥቃዕቲ እውን ኣጋጢሙ ኣሎ። በዚ ኸኣ ብርክት ዝበሉ ዓበይቲ መርበባት ሓበሬታ ኢራን ምዝባዕን ወይ ስርሒታዊ ጸገማትን ከም ዘጋጠሞም ተፈሊጡ። በዚ ሳይበራዊ መጥቃዕቲ እዚ መንግስታዊት ማዕከን ዜና ኢርናን ሓውሲ ወግዓዊት ማዕከን ዜና ኢስናን ግዳይ ኮይነን ኣለዋ። ብተወሳኺ ኣብ ኢራን ኣብዚ እዋን ኣገልግሎት ኢንተርነት ደው ኢሉ ኣሎ። ፕረዚደንት ትራምፕ ኣቐድም ኣቢሉ ብቪድዮ ኣብ ዘመሓላለፎ መልእኽቲ፣ ኢራናውያን ነቲ ኣሜሪካን እስራኤልን ዘካይድኦ ዘለዋ መጠነ ሰፊሕ መጥቃዕቲ ተጠቒሞም ኣብ ሃገሮም ንዝርከብ ሃይማኖታዊ ስርዓት ክኣልዩ ጸዊዑ። ምስ ወዳእና ንመንግስትኹም ኣልግስዎ፣ ክትኣልይዎ ናትኩም ግደ ክኸውን እዩ። እዚ ምናልባት ኣብ ወለዶታት ዝርከብ እንኮ ዕድልኩም ክኸውን ይኽእል እዩ ክብል ድማ ገሊጹ። ብተወሳኺ ንኣባላት ሓይልታት ጸጥታ ኢራን ኣጽዋሮም እንተቐሚጦም ከለላ ከም ዝወሃቦም፣ እንተዘየለ ግን ሞት ከም ዘጋጥሞም ኣጠንቂቑ። ኢራን ኣብ ልዕሊኣ መጥቃዕቲ እንተተፈጺሙ፣ ከም ግብረ መልሲ ኣብ ልዕሊ ኣብ ከባቢ ኢራን ዝርከብ ወተሃደራዊ መዓስከራት ኣሜሪካ መጥቃዕቲ ከተካይድ ከም ዝኾነት ኣጠንቂቓ ነይራ። ከምቲ ዝበለቶ ኸኣ ሎሚ ግብረ መልሲ ሂባ። ኣብ ዝተፈላለያ ሃገራት ማእከላይ ምብራቕ ሚሳይላት ወንጭፋ ኣላ። ሚኒስትር ውሽጣዊ ጉዳያት ባሕሬን ኣብ ኤክስ ተኸታታሊ መጠንቀቕታታት ህጹጽ እዋን ምስ ሃበ፣ ኣብታ ሃገር ናይ መጠንቀቕታ መለኸት ወይ ሳይረን ተነፊሑ ጥራሕ ዘይኮነ፣ ፍንጀራ እውን ተሰሚዑ። እቲ ሚኒስተር ነበርቲ ባሕሬን ዘድሊ ጥንቃቐታት ክገብሩ ኣተሓሳሲቡ። ድሒሩ ድማ መንግስታዊት ማዕከን ዜና እታ ሃገር ኣብ ባሕሬን ዝርከብ ማእከል ኣገልግሎት ሓይሊ ባሕሪ ኣሜሪካ ግዳይ መጥቃዕቲ ሚሳይል ኮይኑ ክትብል ኣፍሊጣ። ኣብ ርእሰ ከተማ ቀጠር ዶሓ ፍንጀራን ናይ መጠንቀቕታ ደወልን ተሰሚዖም። ሚኒስትሪ ምክልኻል ቀጠር ኣብ ልዕሊ ሃገሩ ንዝተኻየደ መጥቃዕቲ ብዝተሳኸዐ መልክዑ ከም ዝተመከተ ገሊጹ። ሓደ ናይ ቀጠር በዓል ስልጣን ካብ ኢራን ንዝተተኮሰ ሚሳይላት ብስርሒት ኣሜሪካ ዝኾነ ጸረ ሚሳይል ክመክን ከም ዝኸኣለ ንኣገልግሎት ዜና ፈረንሳ ሓቢሩ። ቀጠር ኣብ ማእከላይ ምብራቕ ግዙፍ ናይ ኣሜሪካ ሓይሊ ኣየር ተደኲንዋ ዘሎ ሃገር እያ። ኣልሑደይድ ንኣሜሪካ ኣዝዩ ኣገዳሲ ወተሃደራዊ ነቑጣ እዩ። እዚ ከምዚ ኢሉ እንከሎ፣ ሕቡራት ኢማራት ዓረብ እውን ግዳይ መጥቃዕቲ ኢራን ኮይና ኣላ። ኢራን ሎሚ ቀዳም ሓያሎ ሚሳይላት ናብ ኢማራት ዓረብ ተኲሳ። ኢማራት ካብቶም ናብ ሃገራ ዝተተኮሱ ሚሳይላት ዝበዝሑ ከም ዝቖለበቶም፣ ኣብ ከተማ ኣቡዳቢ ግን ሓደ ሚሳይል ከም ዝወደቐን ሓደ ሰብ እውን ሞይቱ ከም ዘሎ ገሊጻ። ኢማራት እዚ ናይ ኢራን ተግባር ጥሕሰት ልኡላዊ ግዝኣት እዩ፣ ስለዚ ኣነ እውን ስጉምቲ ክወስድ መሰል ኣለኒ ኢላ ኣላ። ከተማ ኣቡዳቢ ናይ ሕቡራት ኢማራት ዓረብ ርእሲ ከተማ እያ። ይኹን እምበር ካብ መጥቃዕቲ ኢራን ነጻ ክትከውን ኣይከኣለትን። ኢራን እቲ ዝሓየለ መጥቃዕቲ ኣብ ልዕሊ እስራኤል እያ ተካይዶ ዘላ። እታ ሃገር ናብ እስራኤል ድሮ ሚሳይላትን ሰብ ኣልቦ ነፈርቲ ማለት ድሮናትን ኣወንጪፋ ኣላ። እስራኤል ከኣ ኣብ ምክልኻልን መጥቃዕትን ተጸሚዳ ኣላ። ኢራን ንኣሜሪካ ብቐጥታ ንምጥቃዕ ዘኽእል ብቕዓት የብላን። ስለዚ እቲ ተካይዶ መጥቃዕቲ ኣብ ልዕሊ እስራኤልን ኣብ ልዕሊተን ኣብ ማእከላይ ምብራቕ ዝርከባ ናይ ኣሜሪካ መሓዙትን እዩ ክሕጸር። ዕላማ ናይዚ ሎሚ ጀሚሩ ዘሎ መጥቃዕቲ ኣሜሪካን እስራኤልን ኢራን ኒውክሌራዊ ኣጽዋርን ናይ ሚሳይል ህንጸትን ከይተዕቢ ዝከላኸል ከም ዝኾነ እየን ኣሜሪካን እስራኤልን ዝገልጻ። ትራምፕን ነታንያሁን ኢራን ኒውክሌራዊ ኣጽዋር ክዓጢቐ ኢላ ፈጺማ ከይትሓስቦ፣ እዚ ንህላውነትና ዝፈታተን ተግባር እዩ ክብላ ይገልጻ። ተንተንቲ ፖለቲካ ከም ዝብልዎ ግን ኣሜሪካን እስራኤልን ኣብ ኢራን ናይ ስርዓት ምቕያር መደብ ኣለወን። ትራምፕ ሎሚ ኣብ ዝሃቦ መግለጺ፣ እስላማዊ ስርዓት ሙላህ ኢራን ንኣስታት 47 ዓመታት ሞት ናይ ኣሜሪካ ክምነ ዝጸንሐ ሓደገኛ ስርዓት ከም ዝኾነ ተዛሪቡ። ኣቐዲሙ እውን ኣብ ኢራን ዝካየድ ዘሎ ናይ ተቃውሞ ሰልፍታት መንግስቲ ኢራን ብሓይሊ ደው ከብሎ እንተፈቲኑን ንሰልፈኛታት እንተቐቲሉን ሃገሩ ጣልቃ ክትኣቱ ከም ዝኾነት ኣጠንቂቑ ነይሩ። ሕጂ ኣብ ስቱድዮ ከለና ዝበፅሓና ዜና ከም ዝሕብሮ እስራኤል ሎሚ ቀዳም ኣብ ኬርማንሻህ፣ ቆም፣ ኢስፋሃን፣ ታብሪዝ፣ ካራጅን ቤኬናራክን ኣብ ዝርከብ ናይ ኢራን ናይ ሓይሊ ባሕሪ ንቁጣታት መጥቃዕቲ ፈጺማ ኣላ። ብዘይካዚ እስራኤል ኣብ ዝተፈላለያ ከተማታት ኢራን መጥቃዕቲ ምስ ፈጸመት ንቤት ጽሕፈት ሃይማኖታዊ ዝለዓለ መራሒ ኢራን ኣያቶላህ ዓሊ ኻማናይን ንቤት ጽሕፈት ፕረዚደንት ኢራንን ኣጥቂዓ ኣላ። መራሒ ኢራን ካብ ቴህራን ወፂኡ ኣብ ውሑስ ዝበሎ ቦታ ተዓቂቡ ከም ዘሎ እዩ ዝሕበር። እስላማዊ ስርዓት ኢራን ናብ ስልጣን ካብ ዝመጽእ ካብ 1979 ንድሓር ንኣሜሪካን ንእስራኤልን ከም ጸላእቲ ኣቐሚጡ ዝቃለስ ዘሎ ስርዓት እዩ። እስራኤል ንመንበሪ ቤት ናይ ቀደም ናይ ኢራን ፕረዚደንት ዝነበረ ማሕሙድ ኣሕመዲነጃድ እውን ደብዲባ ኣላ። እስራኤል ኢራናውያን ካብ ወተሃደራውያን ንቁጣታት ክርሕቁ ኣቐዲማ ኣጠንቂቓ እያ። ኣሜሪካ ንፈታዊታ እስራኤል ሒዛ እያ ናብ መጥቃዕቲ ኣትያ ዘላ። ትራምፕ እውን ነዚ መጥቃዕቲ ምስ መሓዙቱ ብሓባር የካይዶ ከም ዘሎ ኣይሓበአን። ናይ ኢራን ቀንዲ መሓዙት ሩስያን ቻይናን እየን። ክሳብ ሕጂ ግን ንኢራን ንምክልኻል ብቐጥታ ምስ ኣሜሪካ ይኹን ምስ እስራኤል ኣብ ኲናት ኣይኣተዋን። ሩስያ ንባዕላ ኣብ ኲናት እያ ተጸሚዳ ዘላ። ቻይና ኸኣ ብቐጥታ ኣብ ጉዳይ ካልኦት ሃገራት ናይ ምእታው ፖሊሲ የብላን። ምናልባት ብኣጽዋር ክደጋገፋ ይኽእላ። ብቐጥታ ናብቲ ኲናት ክጽንበራ ዘሎ ተኽእሎ ግን ውሑድ እዩ። ከምኡ እንተገይረን ግን እቲ ውጽኢቱ ኣብቲ ዞባ ጥራሕ ዘይኮነ ንመላእ ዓለም ዝጸሉ እዩ ክኸውን። እዚ ሎሚ ኣብ ልዕሊ ኢራን ዝውሰድ ዘሎ ወተሃደራዊ ስጉምቲ ብፖለቲካዊ ዓይኒ ኣቃሊልካ ዝርአ ኣይኮነን። ንመላእ እቲ ዞባ ናብ ሕንፍሽፍሽ ክእቱ ዝኽእል ኣሰቃቂ ክኸውን እውን ይኽእል እዩ። ኣብ ኢራን ዝተመቓቐለ ስምዒታት እዩ ዘሎ። ብዙሓት ኢራናውያን ንመንግስቶም ዝቃወሙ ኣለዉ። ካልኦት ኢራናውያን እውን ነቲ ስርዓት ይድግፍዎ። ብሰንኪ እገዳን ናይ ኲናት ሃዋሁን ኢራናውያን ብቁጠባ ኣዝዮም ዝተሃስዩ ህዝቢ እዮም። እዚ ኣብ ወርሒ ታሕሳስ ዝጀመረ ሓያል ህዝባዊ ተቃውሞ ኸኣ ካብ ክብሪ መነባብሮ ዝነቐለ እዩ። ኢራን ቅድሚ እዚ ሕጂ ዘሎ ስርዓት ኣብ 1979 ናብ ስልጣን ምምጽኡ ቀንዲ ናይ ኣሜሪካን እስራኤልን መሓዛ ዝነበረት ሃገር እያ። እስራኤል ኣብ 1948 ሃገር ኮይና ምስ ተመስረተት ኢራን ንእስራኤል ኣፍልጦ ዝሃበት ሃገር እያ። ሎሚ ግን እቲ ታሪኽ ተገልቢጡ ኣሎ። ኢራን እስራኤል ካብ ካርታ ማእከላይ ምብራቕ ክትጠፍእ ኣለዋ ትብል። እስራኤል ከኣ ብወገና ኢራን ከላ ሰላም የለን፣ ስግኣት ኣለኒ፣ ስለዚ ክቐጽዓ ኣለኒ ትብል። ክቡራት ተኸታተልትና፣ ዘሎ ምዕባለታት ክነስዕበልኩም ኢና። ንሕጂ ግን ኣብዚ ክንዛዝም ደሓን ወዓሉ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።